إذا فيلمي أو حنت رحقت بلانيت بسلام زنور حارستوت بحد ጨካንን ዓማጽን ዝኾነ ሃጸያዊ ግዛት ምስተወረሩ ነታቆሸቶም ንምድሓን ዝግበር ጀግንነት ዝተመልኦ ቃልሲ ትገልጽ ብፍላይ ድማ ኮራ ዝተባሃለት ሓንቲ ምስጢራዊት ጓል ነቶም ሰላማውያን ሓረስቶት ንምክልኻል ካብ ዝተፈላለየ ፕላኔት ዝመጹ ውርያትን ሓደገኛታትን ተዋጋእትን ንምእካብ እትገብሮ ዘደንቕ ጉዕዞ ክንርኢና ላይክ ሼር ከምኡን ሰብስክራይብ ብምግባር እንጀምር ታሪክና ዝጀመር ማዘር ወለድ ወይ ድማ ናዳ ዓለም እትበሃል ፕላኔት እቲ ንጉሳዊ ደም ንኣሽሓት ዓመታት ይገዝእ ነበረ ውዕሊ ሓዲሩ ግን እቲ ስልጣንን ዝነበሩ ህርፋንን ኣብ ዓለሞም ንዝነበረ ኩሉ ነገር ከም ዝውድእዎ ገበረ ስለዚ ሰራዊቶም ካልኦት ፕላኔታት ንምውራርን ግዛኣቶም ንምስፋሕን ክልእኹ ወሰኑ ሓደ መዓልቲ ግን እቲ ንጉስን እታ ንግስትን ተቐተሉ እተን ዝተወረራ ፕላኔታት ነዚ ኣጋጣሚ ተጠቒመን ሰውራ ክጅመራ ደለያ ስለዚ ሰነተር ባሊሳይረስ ተላዒሉ ንገዛእ ርእሱ ሓድሽ ተካኢ መራሒ ከም ዝኾነ ኣወጀ ድሕሪኡ ንኩሎም ተቃወምቲ بزي محرات نخوش فلقو نتم أزيم تأكنات وتعدرات العاقم فيلتا وتبها البلانيت حنت الاشتاني حرستت كوشت علتا وسرحتهم ناكايرو خلو بعد دبات أو سمع حنتني هالسايو جزءات مركب ريو كورا بونبوت لليامو سلازن نخل سنة متنقع نوتاخذ ما دول مدول بتعوض وجي ما رح نيتا وش سندري كم يجرم كم زقطوا المميات نتو نبرتي إكوم حرست هيكون نردما نتو تعدرات نقلهم كابتا أو كتماز زوجو وجا بس الاستعصف سلزع دقوجو بخبر خقبل قوم كم زلقوم يحسب كورا جن تهاتياو جزءات زلوا كل بحيل كم زوسدين أنا رايح رحلهم كم زق جدا بمجلاس بورو تقاوم كتعد لعلمو كون جنا مدمدم تقل بموصحهم اثناي تهاتياو جزءات مراخب او تقاطو قشت يعرفهم ادميرال نوبل لسندري بحوفي قبالمو باحوات بلد ازمراح نعلو تنيا جوجل ليدلي خم زلو سراويت تجمجو خم زلم يردهم سندري يحسمو مريتهم بزح خم زي فري سلازه تاقشت نرسا موادد زخو مجو طراي كم زلو ينغرم نول جني امانه نمو كل سو طعين صبون استمجو يمثل كم زلم ملاخد أو تشعو جزي دما جونر بمجلس التلقياتمو نسنة أدميرال سندري نتأشت نمكل خاليلو نهرم تزخو مجو كعقب تراي فتن كم زنبرخ نوغري فتن قالك أوجن ننور بصبو واقع شت ألف أدنيا مخاني ردهم نويل سندرهم زحسوي ردامو بتروح يزون سندري سعز موت قطقطام سويت سندري ناوت قرب مسفتن الدما حدا حلاو زن صار سيف تطعيمو نعاون يقتلم دحري نويل نبرت تقوش زتعرف نجر انتو لبزي قدس كل تمهرت نمكاب دحري تسمون كم زميلة سجلس دحري نولن إتمراقبني خدو بفانا زمر نشتي وجلو تحضرات جن كونتات نمكت تلاو يتعرف قالوا تحضرات نتو نورت وشات كاو تخص دوز دلو يهنس أقصى جوهم كلو تراو تحضر أريس نجيمي اتنينوك زجل جل زنبال روات يتنسوهم وتم لقيسات دحر مكتالهم كل متهم رواتات أسعار موردهم كوا قوي يوم سلزتهم وحدات طرفو عم نشتن سرحت حجزهم جيمنا تم تحضرات أو حكسكم من حجزهم كله مركز نتورتات كفتنو يوسنمو أبتنا مريت ودي مرؤس زي كلا خروت كتكوس يجمر عريس نمارس دو كوبلات الكاتمو نموت يقرب فانا غن خلتيو دو يبلومن نفس راح الاخومن كم اون جيمي خمزي تولا شوي يرغاغصمو نتيجه خعصب يلوخم او ترواجمي غصنا تحصب قلو مسروت عركلت تفطرن زانتو تسمع سام تقروم جيمي سامنته بخدعت مسولد استقتلت عصاوت لعلتهم تذكر يقلصلم سام اتا لعلته وشتهم تنبرت نغرامو نجيمنا عمبا زودتهم ازي دما اوشت حد ነገር يتنسى او زوانزي አዳራሽ ተኸተማ እቶም ነበርት ቆጽሎም ታይ ጎሩኹም ዘለዎም ይዘራርቡሞ ምህርቶም ኩሩ ምዃነ ምርግጋጽ ብትጋት ክሰርሑዎም ዘለዎም ይድምድሙ በዚ መንገዲ እዚ እቲ ሃፀያዊ ግዝኣት ይቆትሎምን እዩ ስለዚ መግቢ ፍራይ ክቆጽሉ ይኽእሉ መጠንቀቕታ ኣዋል ሓደ ሰብ ክሰምዖ ስለዘደለየ ብጓዝ ተዋሓጠት ኮራ ንኽትከይደ ኣቑሑታ ክትእክብ ትጅምር ቅድሚ 2 ዓመታት መርከብ ኣብዚ ፕላኔት ምስ ተሓምሸሸት ዝረኸባ ሰብኣይ ዝኾነ ሃገን ኢዳ ይሕዛም ሃገን ኮራ ምስቶም ዕለተኛታት ብምሕባር ነታ ቁሸት ክትሕልለዋ ኢሉ ይሓስብ ኮራ ግን ولا حنت ناي معوات عدل كم زي ولهم سلازه القطر اي كم زخون بمغلاص تعبي مشات ماركسن كالوتن كلت وتادراتن مولئ تحيل تقملا ودمان معماص بمالت نسامي جويوام كورا اوات تسمعمو كويني جن اذا نخيتاتو ندرسات تزخاخر أريس نسان مكل خالي مصمو نقل سباس ببوط خارمم يخيل كويني جن قصرو مازي بزح سلازنبره بونبو يعوللون يحزوون نوي حصنحه فانا يمصمو نسام قدامنت كم زوس دلا ويدماناتو مخانان يزارب كويني جن فاس بزح حزت كورا زرو يقارص فاناس سوقت دحري اي لخ اما جمرتا دما كورا اذا ذهبت مسيلات التاليل كويني جن بهندبت بقول طافه بمنقسقاس بوحد منقسقاسات طراي كلتو تادر توديات تنبركوخم كورا عوينا وقتهم مكرو زلوام
ይመስል ባጣ ኦማነ ገዛ ርእሶ መጽዋር አንጻሮም ብምጥቃምን ሓመድ ብምፍንጫውን ቆላሕጦም ብምስራቅም ምስ ሓደ ጉጅለ ተራ ወታደራት ንምቅጣም ብዙሕ ጸገም ኣይነበራን። ሓደ ብሓደ ድማ ነቶም ወታደራት ብትኽክለኛ ተኹስ ወይ ድማ ብጭካነ ዝተመልኦ ምውጋእ ተሸንፎም ሓደ ሰብኣይ ክትኩሰላ ምስ ደለየ ኣሪስ ቀዲሙ ነቲ ሰብኣይ ይቆትሎሞ ቀፂሉ ማርከስ ኣብ ልዕሊ ተኹስ ክኸፍት ይፍትን። ኮራ ግን ቀልጢፋ ኣጽዋር ብምምንዛዕ ብኣየር ነጢራ ብትኽክል ኣብ ርእሱ ዝትኩሰሉ ሕጂ ኮራን ኣሪስን ተሓባቢሮም ንፋንስ ክኸብዎ ይኽእሉ ነበሩ። ኮይነ ግን ንሳን ብጠመንጃ ፈራሪሕዋ ስለ ዝነበረ ዋላ ሓንቲ ስጉምቲ ክወስደሉ ይከኣሉን። ኣብቲ ሰዓት እቲ ጂሚ ይመጽእ እሞ ፋናስ ነቶም ዕለተኛታት ክቆትሎም ይዕዝዞም። ጂሚ ጠመንጃ ምስ ለዓለ ግን ናብ ሳም ይጥምት እሞ ኣብ ክንዱኡ ንፋናስ ይቆትሎም። ድሕሪኡ ጂሚ ይሃድም። ህዝቢ እታ ከተማ ድማ ኮራ ነቲ ብሂወት ዝነበረ ወታደር ክትቆትሎ ከላ ብትኽክል ኣብታ ሰዓት እቲኣ ይመፁ ክትዋጋእ ከም ትሕጉዞም ትገልጸሎም። ቅድም ግን ተወሳኺ ወታደራት ክትእክብ ከም ዘለዋ ትነግሮም። ኣብ ዝሓለፈ እዋን ጉነር ገለ ካብ ምህርቶም ነቶም ዕለተኛታት ሸይጡ ስለ ዝነበረ ምስቲ ዘራኽቦ ሰብ ንምርካብ ናብ ከተማ ክወስዳ ይውስን። ቅድሚ ምብጋሶም ሃገነታ ኣብ መርከባ ዝረኸባ ፍለይቲ ጠመንጃ ንኮራ ሂባ ኮራን ጉነርን ንገለ እዋን ይጓዓዙ እሞ ለይቲ ድንኳን ንምትካል ደው ይብሉ። ስለዚ ኮራ ነዚ ኣጋጣሚ ተጠቒማ ዛንታ ከተካፍሎ ትጅምር። ጓል 9 ዓመት እንከላ በባልሳሪስ ዝምራሕ ናይ ተሃጽያዊ ግዝኣት ሰራዊት ንፕላኔታ ብምጥቃዕ ኣብ ኩሉ ኩርናዓት ሞትን ዕንወትን ያስዓበ ህዝባ ክዋጋእ ፈቲኑ ነይሩ። እዚ ግን ንባልሳይርስ ዝበኣሰ ጨካን ከም ዝኸውን ጥራይ ገይርዎም። ሓደ ምሸት ኮራ ጠመንጃ ክትሰርቕ ክኢላ ነይራ። ኮይኑ ግና ብባልሳይርስ ዝተሓዘት ንሱ ድማ ከላ ግጸላይሉ ናብኣ ቀረበ። ኮራ ኣዝያ ንእሽተይ ስለ ዝነበረት ሰብ ክትቀትል ትብዓት ኢና ነበረት። ስለዚ ባልሳይርስ ንስድራ ቤታ ብምቕታል ጨዊ ብኣታላይነት ካዕበያ ወሰዳ። ኣብተን ዝቐጸላ ውሑዳት ዓመታት ኮራ ብባህሊ ማዘር ወርልድ ወይ ድማ ዳዕለም ተሰልጢና ኣካለቶም ሰራዊቶም ኮነት። እቶም ላዕለዎት ሓለፍቲ እቶም ወታደራት ዝቃለሱሉ ተወሳኺ ምኽንያት ምእንቲ ክህልዎም መፍቀሪ ክረኽቡ የተዋዕዎም ነበሩ። ኮራ ድማ ነቲ ኣፍቃሪ ኣብ ተወግእ ሰኣነቶም። ብጓህ ዝተሓጠት ኮራ ሕነ ንምፍዳይ ኣዝያ ብትግሃት ብምውጋእ ጓል 18 ዓመት ምስ ኮነት ድሮ ኣዛዚት ወይ ድማ ኮማንደር ክትከውን ክኢላ ነበረት። ኣብተን ኩለን ዓመታት ኮራ ሓንቲ ካብተን ግዳያት ናይታ እምሮ ናይ ምብጻሕ ሜሎም እያ ነይራ። ብስም እቶም ስድራ ቤታ ንዝቐተሉ ሰባት ድማ ንኣሽሓት ከተማታት ዕንዮም። ንጽባሐይቲ ኮራን ጉነርን ናብታ ከተማ በፂሖም እቶም ሃደንቲ ሰባት ነቲ ምስ ጉነር ዝራኸብ ሰብ ከም ዝሓዝዎ ምስ ፈለጡ ኣዝዮም ይሓርቁ። ጉነር ናብቶም ዕለተኛታት ዝወፅሕሉ ካሊእ መንገዲ ስለ ዘይነበሮ ኮራ ፈለማ ነቲ ውዕ ጀነራል ታይተስ ክረኽብዎ ድሕሪኡ ድማ ነቶም ዕለተኛታት ክደልዩ ከም ዘለዎም ትውስን። ድሕሪኡ እቶም ክልተ መጻምድቲ ናብ ሓደ መስተ ዝሽየጠሉ ቦታ ታይቨር ይኣትዉ። ኣብኡ ድማ ሓደ ዘፈንፍን ፍጡር ወይ ድማ ኤልየን ንጉነር ከም ናይ ኮራ ባርያ ቆፂሩ ክዕድጎ ይፍትን። ዶብ ብምሕላፍ ድማ ክድህስሶ ይፍትን። ኮራ ኸይድ ክትነግሮ ትፍትን እሞ እቲ ሰብኣይ ግን ብተፀባኢ መንገዲ ይምልሰላ። ስለዚ ብንብኡ ሓይሊ ብምጥቃም ናብ ሓደ ጣውላ ደብርያ ተውድቖም። እቲ ፍጡር ወይ ድማ ኤልየን ቀልጢፉ ይሃድም። እቲ ምስጢራዊ ካይ ድማ ካብ ጸልማት ኮይኑ ይከታተሎም ነበረ። በሃንደበት ኮራ ዝኾነ ሓበሬታ ክህባ ዝኽእል ሰብ እንተሎ ብምትስፋው ንታይተስ ትደሊ ከም ዘላ ብዓውታ ትገልጽ። ሓደ ንእሽተይ ፍጡር ናይ ወዲ ሰብ ኣካል ብምጥቃም ተዛሪቡ ታይተስ ፓሉስ ኣብ ትበሃል ፕላኔት ኣብ ኮሎሲየም ይዋጋእ ከም ዘሎ ንኮራ ይነግራም። እዚ ማለት ድማ ናብኡ ንምብራር መርከብ የልየመሉ ማለት እዩ። ኣብቲ ሰዓት እቲ ኣቱ ዘፈንፍን ፍጡር ሕነ ንምፍዳይ ምስ ሰለስተ ሓለውቲ ኣካሉ ይምለስ። ብኡ ናይ ተኩስ ምልውዋጥ ይጅምር እሞ እቶም ኣብቲ ቦታ ዝነበሩ ሰባት ንምሕዋእ ይጎዩ። ኮራ ግን ሓደ ብሓደ ብምቕታል እናጎየየት ምስቶም ሓለውቲ ኣካል ተኩሱ ትለዋወጥ። ጉነር ነቲ ፍጡር ክዋጋእ ይፍትን እሞ እቲ ዝህቦ ዝነበረ ብጡታት ግን ብዙሕ ይሰርሐን። እቲ ዘሐጉስ ግን ኮራ ቅድሚ እቲ ፍጡር ንጉነር ምቕታሉ ሃሪማ ተውድቖም። ቀፂላ ነቲ ዳሕረዋይ ሓላዊ ኣካል ንምቕታል ንድሕሪት ትምለስ። እቲ ፍጡር ድማ ካብ ድሕሪት ከጥቃዕ ይፍትን። ኮይኑ ግን ካይ ጣልቃ ብምእታው ቀዲሙ ይትኩሰሉ። ድሕሪኡ ካይ ናይቲ ሞት ጅባ ዘሪፉ ነቶም መጻምድቲ ናብ ፖሊስ ንምውሳድ መርከቡ ይቕርበሎም። ነቲ ክህቦ ዝኽእሉ ዝነበሩ ውሑድ ገንዘብ እውን ይቕበል። ምስ ተወገሱ ካይ ክሕጉዞም ዝኽእል ሓደ ተዋጋኢ ከም ዝፈልጥ ነግሮም እሞ ፈለማ ኣብ ካልእ ፕላኔት ደው ክብሉ ይስማዕምዑ። ጉነር ቅድሚ ሕጂ እኳ ዓለሙ ወፂኡ ስለ ዘይፈልጥ እታ መርከብ ብህዋ ክትበርር ከላ ብምርኣዩ ኣዝዩ ይገረም። በተመሳሳሊ እዋን ኣብታ ቀንዲ መርከብ ናይ ተሃጻያዊ ግዝኣት ነውል ነታ ሻምበቆ ትኪ ብትኽክል ምስ ኣካላቱ ብምትእስሳር ትኪ ይስሕብ ነበረ። ሓደ ወታደር መፂኡ እቶም ወታደር ሃደንቲ ሰባት ሓበሬታ ዝህብ ሰብኣይ ከም ዝረኸቡ ይነግሮም። ስለዚ ነውል ነቲ ሰብኣይ ናብኡ ከም ዝፅውዕ ይእዝዝ እሞ ናብታ ብዙሕ ኣእዳው ዘለዎ ኣፍቃሪቱ ይምለስ። ድሕሪ ገለ ግዜ ጉጅለ ኮራ ኣብ ናይ ወዲ ይወፅሕ እሞ ሂክማ ምስ ዝበሃል ዋና መጓሲ ይረኸቡ። ኣብኡ ድማ ታሪቅ ዝበሃል ባርያ ኣሎ። ኣብ ዝሓለፈ እዋን ታሪቅ እውን ኣንጻር ተሃጻያዊ ግዝኣት ተዋጊኡ ነይሩ። ኮይኑ ግን ተታሒዙ ባርያ ኮይኑ መሊሱ ክዋጋእ መደለየ። ንናጽነቱ ግን ሂክማን ብዙሕ ገንዘብ ዕዳ ነበሮም።
ኣብቲ ሰዓት እቲ ሂክማን ሓደ ውርርድ ይቐርብ ታሪኽ ቤኒስ ዝበሃል ኣራዊት ከልምድ እንተኽኢሉ ክኸይድ ይፍቀደሉ እንተዘይኽኢሉ ግን ኮራ ነቶም መሳርሕታን እውን ባሮት ክኾኑ ኣለዎም ነቲ ውርርድ ይቕበልዎ እሞ ታሪኽ ድማ ናብቲ ሰንሰለቱ ንምብጣስ ኣካላቱ ብሓይሊ ዘንቅጥቅጥ ዝነበረ ቤኒስ ይቐርብ ታሪኽ ምንም ጉድኣት ከም ዘይብሉ ንምርኣይ ብውርኪን ብርካኽ እሞ ብቐዳማይ ቋንቋ ይዛረብ ንቤኒስ ክልቲኦም ካብ መረበቶም ተወሲዶም ብሰንሰለት ስለ ዝተኣሰሩ በተመሳሳሊ ኩነታት ከም ዘለዉ ይነግሮም ብሕውነት ቃላት ምስ ቤኒስ ምትእስሳር ክፈጥር ይኽእል ልስሉስ ምድህሳስ ድሕሪ ምክፋል ድማ ታሪኽ ነቲ ኣራዊት ካብ ሰውነቱ ፈቲሑ ይጋልቦም ብሓባር ድማ ናብ ሰማይ ይነፍሩ ቤኒስ ግን ተጋላባይ ምህላው ክለምስ ስለ ዝተሸገረ ሒደት ግዜ ምስኻው ሕጋጮ ቁሩ ተሪፍዎ ነይሩ ኣብ ሓደ እዋን ታሪኽ ኣብ ገማግም ባሕሪ ሓደ ጸፍሒ ይወድቕ ኮይኑ ግን ቀልጢፉ ብምብርባር ዓብዪ ዝላብ ብምዝላል መሊሱ ኣብ ዝባን ቤኒስ ይዓልብ ሕጂ ብዝያዳ ልስሉስ ብዝኾነ መንገዲ ክበሩ ይኽእሉ ነዊሕ ፀንሑ ድማ ብዘይ ዝኾነ ፀገም ናብቲ መጓሲ ይወፅሑ ታሪኽ ምስ ጉጅለ ክኸይድ ይፈቕደሉ ዓቢ ሂክማን ድማ ብወገኑ ንቤኒስ ክጋርቦ ይፍትን እቲ ፍጡር ግን ደርቢ ብፅፍር ይተኽሎም ኮራ ብታሪኽ ኣዝያ ትግረም እሞ ስለዚ ካይ ክሕግዙ ናብ ዝኽእሉ ተወሳኽቲ ተዋጋእቲ ክወስዱ ይሓትት ድሕሪ ሒደ ሰዓታት ናብ ዳጉስ ይበፅሑ እሞ ምስ ብኣጠቓቕማ ሰይፊ እትፍለጥ ኔሜሲስ ይራኸቡ ንሳ ግን ቅድም ሓደ ብሕታዊ ተልእኾ ክትውድእ ነበራ ንሳ ደድሕሪ ሓርማዳ ትኸይድ እሞ ንሳ ድማ ደቃ ብሃፅያዊ ግዝኣት ዝተቐተልዋን ፍትሕ ንምርካብ ናይ ወዲ ሰብ ቆልዓ ዝጨወይትን ምሳሌት እትመሳሰል ፍጥርቲ እያ ሜሴሰስ ደቃውን ብሰንኪ እቲ ሃፅያዊ ግዝኣት ከም ዝሰኣነት ብምግላጽ ከተርዳእ ትፍትን ሓርማዳ ግን ትሰምዕ ተኣቢ እሞ ክተጥቃዕ ትፍትን ኔሜሲስ ሰይፍታታ ብምጥቃም ንኹለ ንእጋር ሓርማዳ ተምልጠላን ትከላኸለላን ነቲ ቆልዓ ንኽትለቆ ድማ ሓንቲ እግሪ ትቆርፀላ ጉነር ነታ ጓል ከድሕና ከሎ ሓርማዳ ኔሜሲስ ሃሪማ ተውድቃ እሞ ኣብ ኢዳ ተወግኣ ይኹን እምበር ኔሜሲስ ሜካኒካዊ ጓንቲ ስለ ዘለዋ ገና ክትንቀሳቐስን ካልእ እግሪ ክትቆርፅን ትኽእል ነበረት ሓርማዳ መሊሳ ተውድቃ እሞ ቀፂላ ንጉነርን ነቲ ቆልዓን ክትቆትሎም ትፍትን ኔሜሲስ ግን ጓንታ ተጠቒማ ነቲ ኣስያፋ ብሓዊ ቅድሚ ምብርሃ ካብ ድሕሪት ትወግኣ ኣብቲ መሬት ናተሸራተተት ከላ ኔሜሲስ ነቲ ናይ ሳሬት ኣካል ሓርማዳ ተወቅዖ እሞ ቀፂላ ነቲ ናይ ሰብ ዝመስል ኣካላት ብክልቲኡ ሰይፊ ብሓንሳዕ ተወግኦም ድሕሪኡ ኔሜሲስ ምስቲ ጉጅለ ትፅምበር እሞ መሊሶም ይብገሱ ጉነርን ኮራን ካልእ ግዜ ብሓባር ይሕልፉ ንሳ ድማ ብዛዕባ ገዛእ ርእሳ ቆርቡ ዝያዳ ክትነግሮም ትውስን ብጉድፈቻ ዝዓበየት ጓል ባሊሳይር ስለ ዝነበረት ምቹው ሂወት ነብር ነበረት ነዊሕ ግዜ ከይፀንሐት ድማ ኣካል ናይቲ ንጉሳዊ ሓላዊት ኮነት ንሳ ነታ ፍጡራት ናብ ሂወት ናይ ምምላስ ፍሉይ ሓይሊ ዝነበራ ልዕልቲ ናይ ምክልኻል ሓላፍነት ነበራ ክሳብ ሎሚ ኮራ በታ መጥቃዕቲ ዝተፈፀመላ መዓልቲ ንልዕልቲ ክተድሕና ብዘይ ምኽኣላ ናይ ገበነኝነት ስምዒት ይሕቕቕ ኣሎ ድሕሪ ገለ ግዜ እቲ ጉጅለ ኣብ ፖሊስ ይበፅሕ እሞ ናብቲ በብመዓልቲ 10 ተዋጋእቲ ዝሞትሉ ሜዳ ይወፅሑ ጀነራል ታይተስ ኣብ ኣዝዩ ሕማቕ ኩነታት እዩ ዝነበረ ክሕፀብ ድማ ብስሕበት ናብ ውሽጢ ክእትውዎ ነበሮም ንሱ ግን ኣብቲ ሙሉእቲ መስርሕ ይቃወም ነበረ ታይተስ ናይቲ ብዕድመ ዝደፍአ ንጉስ ኣዛዚ ዝነበረ እዩ ኮይኑ ግን ኢዱ ክህብ ብምፍታኑ ሰራዊቱ ብድብዳበ ተጠቂዑ ኩሎም ሰብኡቱ ምስ ተቆተሉ ኣብ ዓሚቕ ጭንቀት ወደቐ ኣብ መጀመርታ ክዋጋእ ኣይደልየን ኮራ ሕኒ ዝፈድየሉ ኣጋጣሚ ምስ ኣወቶ ግን ሓሳቡ ይቕይር ብተመሳሳሊ እዋን እቶም ሃደንቲ ሰባት ነቲ ናይ ዕለውተኛ ርክብ ናብ ነውል የምፅእዎም ነውል ድማ ብሕልፊ ሓበሬታ ክፍንዎ ቃል ይኣትወሉ እቲ ሰብኣይ እቶም ኣሕዋት ብለድኣክስ ኣብ ትሕቲ ዕቑባዊ ድማ ሓለዋ ንጉስ ሌቪቲካ ኣብ ሻራን ከም ዘለዉ ይገልጽ እሞ ድሕሪኡ ነውል ይቆትሎም ድሕሪ ሒደት ሰዓታት ጉጅለ ኮራ ኣብ ሻራ ይበፅሕ እሞ ምስ ንጉስ ሌቪቲካ ይራኸቡ ንሱ ድማ ምስቶም ዕለውተኛታት ርክብ ከዳሉ ይስማዕማዕ ነዊሕ ከይፀንሐ እቶም ኣሕዋት ብለድኣክስ ምስቲ ናይ ዕለውተኛ ሰራዊቶም ይመፁ ኮራ ድማ ብዛዕባ ቃልሶም ትነግሮም ናይ ምዕዋት ዕድሎም ትሑት ምዃኑ እኳ እንተኣመነት ህዝባዊ ወትሮ ይምግቦም ከም ዝነበረ ብምዝኽኻር እንተወሓደ ክከላኸሉሎም ከም ዝግባእ ተረድኦም እቶ ሓውጃርድያን ክሕግዝ ይስማዕማዕ እሞ ናብ ሰራዊቱ ብምቕራብ ወለንተኛታት ንምሕታት ልቢ ዝትንክፍ መደረ ይቐርብ ውሑዳት ዕለውተኛታት ብሓጎስ ምስኡ ክኸዱ ይስማዕምዑ ድሕሪኡ እቲ ጉጅለ ምስቶም ሓደሽቲ መሓዙቶም ይውገሱ ካይ ድማ ብኣታቶም ኣዝዩ ስለ ዝተተባብዐ ኣብቲ ውግእ ክሕግዞም ከም ዝደሊ ይነግሮም ይኹን እምበር ገና ዘየውፅሖም ገለ ሳንዱቓት ወይ ድማ ካርቱናት ስለ ዝነበርዎ ናብ መረበቶም ቅድሚ ምምላሶም ኮራ ንመውዳእታ ግዜ ኣብ ሓደ ቦታ ደው ክብሉ ትስማዕማዕ እቲ ጉጅለ ምስ ተበገሰ ነዊሕ ከይፀንሐ ነውልን ሰዓውቱ ንሌቪቲካ ረኺቦም ንንግስነቱ ይዕንውዎ ሌቪቲካ ክተሓባበር ስለ ዝኣበየ ነውል ብባኽርኡ ገይሩ ይቆትሎም ድሕሪኡ እቲ ሰራዊት ነቲ ከባቢ ብነታ ጉናዕ ነብዎ ከለዉ ነውል ነቶም ዕለተኛታት ኣበይ ከም ዝረኽቦም ዝሕብር መልእኽቲ ይበፅሖ ድሕሪ ውሕድ ሰዓታት እቲ ጉጅለ ኣብ ጎንደልቫል ይበፅሕ እሞ ንካይነት ፅዕነት ኣብ ሓደ ድልድል ከውርዱ ይሕግዝዎም ኮራ ምስቶም ነበርቲ ክዘራረቡ ከሎ ትከታተሎ እሞ ሓደ ጌጋ ከም ዘሎ ትጥርጥር ብኣንደበት ሓንቲ ተሓቢኣ ዝነበረት ናይ ሃፀያዊ ግዝኣት መንኮራኹር
توكس بمفات نمزحت أمن كراخرم تودقان دحريو حدا جوجل روتات نتو جوجل بدايات كعمو مزحتهم يمارخو كاي نحق علام وخقال عخلو كرا ازيات دلز نبرت ناي قدم ازازيز مخانان برئسا بوزح غنزكو تخفلن وتري فلت كم زنبره يغلص سلاز نتم ازنز دليو رياتو غاتا اكيبا نشلمات ينو حصوا غزات احلف نمهاو تطقيمولم نوي حويس أنحة نول مسوقتي مسمو طبنجا كوري وسدو أو زوان زكاي نقدر ندحرت ندفأ نسوتر حرستي تراي مخانو يردو أمو نكوران تقتلوا خيط فوق مخاني نورم جونر كتوك سلاس دلي مسؤولية تالل أبتا نمو دا تلاقي أجن فتحوان دحرت بمتواي أو كندا أنكاي تكسلو كورا بونبو أو حرا حلاو بمزلال حريمات ورو أمو طونجوت منزعم سوت نول توكس مسكفوت دما نمحبات قوي دحريو نمدبداب زكاء تقبر أمو نحرسوان دو بمتكواس أو نتوقع فترة تكبر إذا دما نخلهم سألاتان دحرت دوريوم جونر نزا قطعم بمتقام نخلهم تم قالوا تواقعتي فتحهم نوي حس أنا حد ما نيمسس نتم سألات بقى سيفه تفهم تجمر جارديان نحرو تعدر كابت دلدل في أورو أمو نسوقتو لتن كابت متقعت دحنا وحدات مراقو كأكوان يأزز التخوينات بورتع مسكوانة تاريخ تايتسن جونرين قال أصعب بمنزع نيمسس ناتواقعت نقل متكتكتكس كلا ناتوكس شفان هيوام أو تسعة تنويل التتحابي أزنبرت ممكن أخور كتواتي إززمو بونبو عبت العلم راخو نايتم علو تنياتا توكس تغفت سوقتو نمدحنا قوزو لجارديان حاسين بمحدنتهم وتعدرت نهارمه أو تدلل ندعلي ديبمو نالتنا يتسألاي مركب يزلل إذا حزن جن نتما راح مركب كوغوي كعلن إتما راح مركب نتحسن بمملات أو لعل جارديان يتوكس يكون بر جارديان مولسي في التنمو أو زوجي زي نتسألاي بمقتال نتما تقعت دو يبلو وين قلنا سوينا وز مسرح حيوتي سئن ريسو أبتنا مركب مقاص أري ودأ أمه أتا مركب قص بقاس نبت تدلل كتودأ تجمر بحركان استقاص ألت كورام كابت تحويات اللي زنبرت بوتا بموسع نبت تدلل ناقويت نول قص أخذ كيد كلا زرخوت وتهدرات بتوسط قتل أبت ساعتتي أتا مركب تودأ أمه نموزحت وخفالة تدلل تعنوهم نول جن أو حنتا أجر تنسافف مدرخ بمعلاب هيوت خادحني خيل باندبت كوراب دحريت الرأمو كوران نولم بزي محرات مهارمتنا تلواوطو نايدني إدكونا تجمر بزي مهارمت مستلواوطو نول ببوت هاريمو نكورا كابت مدرخ ورو أمو نسار مابتناي موداتا دقيقة أو حدا جمل كتنتلتل تخيل نول نتجمد مسوط أصو كورا بإيدا حزاتو تترف أمو نتجمل كم جراف بمتقام ننول هاريما كوزو دق بمقوار ملسان لعل تديب التخوينات أصلمو كورا دما نتجمد تتقيمة باكور ناينول تكلاخل أما ودأتا نتاباكور بمسوار حانتن اشتي قراص تتقيمة أو قرط وقوم نول كواغا يفتنمو حجيق ندقيمو نبارم سلازو خورا إيدو تصورمو كم مدرخ دافي أقرم مولاقا نتاباكور تتقيمة أو أفلبوت وقوم دحريقو طريق زيادة جمل بمتقام نتا مدرخ ناو تدلدل بمسحاب نكورا يدحنام زترفا أبالات تقوجل بهوت يدحنو نمز أنتاني حروستات محبر نمكل خال بحبر نافلتي ملسو أو تقوم كينو جيما حدا زقرم زودو تقديني كتاتولو نبارم بالتمساسال أوان نيتسألا تحيلتاتنا أقال نولي وصدوغو كويني قنو كنو زفوسوغو مسنيو كدار نمت إسسار أقالات تخفتوغو إزد ما سايبورغ إزد ما فرق ماشن مخاني قالع مين أقالات تخبو خلو عمرو نويل أو كلمي بالي سايرس يرأم بالي سايرس نتو تحتي أمز نبارا بارد بواخرو إنها رمي ننول بسان كفشلتو يقونحو بالي سايرس بعلو أهلام انت خائل نكورا بهو تخمار خانو نول إززوم دحريو ننقحت هلينا نول نو أكلات المملاس نتبرى سيري ودهم يتم حقايم زخنا عينتنا يأمرون نتفتات كرهو سلزي كألو نخات سقوو توساق حيال مرفوكو قوي قددو إزد ما بأول كبارابر يقورم بزد ما إزد سحباي مراقين زخنا فيلمي أما وداتو يبتصح امبارك سكرات تقاتلتي نلوم عن تزنبر فيلمنا نزي مسل كم زمزا مسل فيلمتات ببوغزي خوصعكم ترادو لكم نفيلمي لايك نشانلي سبسكرايب بمقارب براتعني كسعبو خالي فيديو نراقب سلام صنحو لي